زو سلام تناطقبل فنونا من قتال تركوب زخبركم تعذبتنا كم يتوعلوا لو ما حمس عصو شدو شقم بتفركم عالتم فرعون استدالو هاجراون زيناتات حيزلكم قريبا لغو لما قتالكم بخبر زعدم صحاتكم تصنح ميكا على حرقو فلما بيكنت وتاتو فيلم ابن زوبا فعبت وفري كتابة نيفين روبيلاند على 9 ميتاي تعود من بارو تقلصون ኤርትራውያን ነበርቲ ደቡብ ሱዳን ጀርመን ሽወደንን ኢጣሊያን ንጥፈታት ህዝባዊ ዲፕሎማሲ ካይዶም ኣብ ዞባ ደቡብ ብማእለማን ምድላው ምግብን ዝስልጠና ለይቲ ስድራ ተመሪቐን ኣብ ዜናታት ወጻኢ ቻይና ሩስያ ንግዳዊ ዲፕሎማሲያዊ ጸጥታውን ወተሃደራውን ዝምድናን ዝድርዕ ስምዓት ከቲመን ንአዘርባይጃንን አርሜንያን ኣብ ዘከራኽር ዞባ ናጎርኖ ካራባኽ ተዋፊሩ ጸንሐ ዓቃብ ሰላም ሰራዊት ሩስያ ከም ዝወፀ ተቓሊሑ መንግስቲ ፈረንሳይ ደሴት ኒው ካሌዶኒያ ህጹጽ ናይ እዋን ሓደጋ ድንጋጌ ኣውጆም ዝርዝር ዜና بدرجة هاجر كاب 24 كساع 28 ميزا 2024 استخايد وفر كتابة نيفين روبيلان معدال فيتامين ان ابنو زوبا فعبت لعل 9 ميتاوت عوتو من بار تقليصون اتي كاب 6 ورحك سو 5 عامل زعد ميم هصاناتن قلعون زشفن وفر كتابة نصفحاتن زي مچؤنتن نايتنو زوبا بقمت بمتاو وصيتاو كم زنبره حلافي بيت صحفة عنا ابتي نو زوبا نرسال امين ابراهيم حبيرو زوصيت زي سلام تحبار حزبنا محدرت كبابن استرهبه كم زخونه طقيسو دما قلعو ابتستوس سنلوم غيزين بوتان كركبو مخالوم ام عوار نايت وفري زنوبرو ترعب مخانو ابريو اب موداتا نرسال امين اب مصاي نتشفننا ميتا كب نمبالو بعتو كم سرح رغاغيصو بحال وغن بيت صحفت مصر حشابتي اب نوزوبا حلحل اب شومونت ممحدارات كبابي وفر كتابه تصرح حمام عبد كلب كايدوم نقحاتنا فلطون هزبية بحمام يغريتام نقحاتنا فلطون هزبية بحمام عبود كلب صعبيناتون كبيلو بمهلاو زي كاور حميازياز جمر وفراد مع كم زنبرة حلافت عنا انساتات هابتين وزواتو محمد عثمان حبيرو وفر كتابة تصر حمام عبود كلبي عب ممحدارات كبابي حل ملبسو كرست ان ركبت رهي قبي علوبو فنشن كبو ماي اوالدن كمتخيرو وكيل إرينا حبيرو نابي كالي زينام سنسقرم ኤርትራውያን ነበርቲ ሪፐብሊክ ደቡብ ሱዳን ጀርመን ሽወደንን ኢጣልያን በብወገኖም ንጥፈታት ህዝባዊ ዲፕሎማሲ ሰላሲሎም ከካቦቱን ዝበፅሐና ሓበሬታ ሳሙኤል ሃብተ ሚካኤል መልክዕ ፀብፀባ ዋሂድዎሎ ገረ መስቀል ከርዝጌር بمسارات زبطحنا حبريتا إرتراويان نبرت ريبابليك دوبوب سودان وحسنة سلام بمخاطب الزبلتيما مدوبات سنبل مبل 33 عامت معلتنا صنت بعصرت حدا قنبت اب جوبا بوقع فالامام ابتي بالسلف مخاين زفلمه حلفتو قنصلاو قدات محبراوين حيلتات ابلات امباسن محبر كومن كومون ممهرانن تمهرون استرخبلو مدب وانچانا صنت نمعتار امونغو شمون تغانتات قطمات تخايدو حلفي قنصلاو قدات اتو صقاي محري ابزس معقال بمسوات بلصات زمصت ناصنت بمعقاب نعبيتن بلصقنان هاجر عصفا مسرح حلفنت ناي نفسو كفزيغا كم زخونه غليصو بخلو غندما هاجراو محبر حربنت سنكلان كينات ايرترا چنفر شودن حربنت سنكلاتنا حبن هاجرنا بزبل تيما مبل 3 عامت من مسراتو ب10 حدا غنبت اب كتما ستوكهولم صنبيلو ابتي مقتلا بومبر هاجراو محبر حرب انتسون كلام كينات ايرترا اتو فساي تصفى ميكائيلن حلافي زباون كوماون قدات اتو محمد علي محمد سعيد نسترخبو اقاطامي ابومبر نايتي چنفر اتو تخست فساي ابزس معقال اتي چنفر بقدسات زيغاتاتن سون كلان تغادلتن ب9 ميازيا 1994 كم زقمن املا شودن نوس چنافر كم زلون غليصو ابز حلفا 3 عامتات اتي چنفر مدهانيت ناوت حكمنا مراخوس عربيتات سنكلان عراوتي فرناشات موداد تكال منصر عيني كمون بروجكتات نمعوات مس مشاركتي بمتحبار بملكع غنزب 100 مليون كرونر شودن كم زبركته اتو تخسته بتوسخ حبيرو
ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረአብ ኣብ ዝለኣኸቶ መግለጺ እቲ ጨንፈር ዝገበሮ ደገፍ መርኣያ ኣብ ሓርምንተት ስንኩላን ዘለዎ ሓልየት ከም ዝኾነ ብምጥቃስ ንኣባላት ማሕበር ተሓጋገዝቲ ኣካላትን መሻርክቲ ወገናትን መጒሳ እዚ ከምዚ ኢሉ እንከሎ ሃገራዊ ሽማግለ ኤርትራውያን ኣብ ጀርመን ወከልቲ ሃገራዊ ሽማግለ ከተማታት ዝተሳተፍዎ ዓመታዊ ገምጋም ኣካይዱ ኣቦ እምበር ናይቲ ሃገራዊ ሽማግለ ኣቶ ዮሃንስ መብራህቱ ንኣገዳስነት ናይቲ ገምጋም ኣብ ምውርጻጽ ውጥናትን ትግባርን መደባት ብምጥቃስ ኣባላት ንዝኽሰቱ ብድሆታት ብብቕዓት ብምምካት ተልእኾ ሃገራዊ ሽማግለ ንምዕዋት ጻዕሮም ክሕይሉ ተላብዩ ሃገራዊ ሽማግለ ኤርትራውያን ኣብ ጀርመን 26 ሃገራዊ ሽማግለ ከተማታት ዝሓቆፈ ኤርትራዊ ምትእኻብ እዩ ብኻልእ ሸነኽ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ምስ ሃገራዊ ሽማግለ ከተማታትን ካልኦት ውዳቤታትን ብምትሕብባር ንሓርበኛታት ስንኩላን ኩናት ዝውዕል ኣስታት 42,000 ዩሮ ከም ዘበርከተ ተሓቢሩ ብዘይካዚ ሓለፍትን ኣባላትን ኣብያተ ጽሕፈት ቆንስላዊ ጉዳያት ኣብ ሃገራት ኤውሮጳ ካብ 10 ክሳብ 12 ጉንበት ኣብ ከተማ ሚላኖ ኢጣልያ ገምጋም ስራሕ ኣካይዳ እቲ ካብ ኢጣልያ ስዊዘርላንድ ጀርመን ሆላንድ ቤልጅየም ሽወደንን ዓባይ ብሪጣንያን ዝመጹ ተሳተፍዎ ገምጋም ንህዝቢ ውሁድ ኣድማዕን ውጽኢታውን ኣገልግሎታ ምርጋጽ ዘተኮረ እዩ ነይሩ ሃማድ ዞባ ደቡብ ብማእለማን ምድላው መግብን ካብ 3 ክሳብ 6 ዋርሕ ከሰልጥነን ፀንሐ 42 ናለይቲ ስድራ ደቂ ኣንስትዮ ብ14 ክንቦት ኣብ መንደፈራ ተመሪዖን ኣብቲ ስነ ስርዓት ሓላፊት ማሕበር ቆጠባዊ ኣገልግሎት ሃማድ ዞባ ደቡብ ወይዘሮ ቅዱሳን መብራህቷ ዘስምዐቶ ቃል ኣብቲ ብግብርን ክልሳ ሓሳብን ዝተዋሃበ ስልጠና 12 ብካላይ ደረጃ ማእለማን 6 ወርሒ 30 ድማ ብምድላው ምግቢ ን3 ወርሒ ከም ሰልጠና ሓቢራ ሓላፊት ሃማድ ዞባ ደቡብ ወይዘሮ ሰናይት ኣፈወርቂ ቦገና እቲ ስልጠና መቐፀልታ ናይቲ ዓቕምታት ደቂ ኣንስትዮ ብምዕባል መነባብሮ ንምምሕያሽ ዝካየድ ጻዕሪ ከም ዝኾነ ብምግላጽ ሰልጠንትን ዝቐሰሙ ሞያ ብግብራዊ ስራሕ ደሪዕን ኣብ ህይወተንን ከባቢአንን ለውጢ ከምጻእ ዘተባብዕ ምዃኑ ገሊጻ ፕሬዚደንት ሃማድ ወይዘሮ ተኻ ተስፋ ሚካኤልን ኣመሓዳር ዞባ ደቡብ ኣቶ ሃብታብ ተስፋ ጽዮንን ድማ ምስልጠኒ ማእከል ሃማድ ዞባ ደቡብ ንደቂ ኣንስትዮ ሰልጢኑ ከምረቕ መብቅዑ ዝሕብን ምዃኑ ብምጥቃስ ስልጠና ምድላው መግቢን ዘቤታዊ ኣመጋግባ ዘደንፍዕን ተጠቃምነት ዕሹግ መግብታት ዘወግድን ስለ ዝኾነ ኣብ መጻኢ ብዝለዓለ ክስራሓሉ ንንጥፈታት ማእለማ ድማ ፈጠራን ጥበብን ብዝተሓወሰ መገዲ ክዕብዮ ተላብዮም ወከልቲ ተመረቕቲ ቦገንን ብነፃ ንዝተዋሃበን ስልጠና ብምስጋን ዘቐሰሞ ሞያ ንምዕባይን መነባብሮን ንምምሕያሽን ከም ዝሰርሓ ኣረጋጊጻ ኣብ መወዳእታ ብሰልጠንቲ ዝፈረየ ውፅኢት ማእለማን ምድላው ምግብን ንምርኢት ቀሪቡ ኣብ ንኡስ ዞባ ዳህላክ ብምትሕባር ጨንፈር ሚኒስትሪ ዕዮር ማሕበራዊ ድሕነትን ምምሕዳር ንኡስ ዞባን 14 ጽጉማት ወገናት ብጀላቡ ተጣይሶም ብ10 ግንቦት ኣብ ጀምሂላ ብዝተኻየደ ስነ ስርዓት ወኪል ጨንፈር ሚኒስትሪ ዕዮር ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማኤል ዑስማን ማሕበር ቆጠባዊ መነባብሮ ዜጋታት ብሓፈሻ ናይ ጽጉማት ድማ ብፍላይ ንምምሕያሽ ብውህደት ከም ዝስራሕ ብምጥቃስ እዚ ሕጂ ዝግበር ዘሎ ደገፍ መቐፀልታ ናቱ ከም ዝኾነ ገሊጾም ብጀላቡ ናይ ምጥያስ መደብ ውፅኢታዊ እናኾነ ይመጽእ ከም ዘሎ ብምሕባር ኣብ መጻኢ ብዝሰፍሐ መልክዑ ክቕፅል ምዃኑ እውን ኣብሪሁ ሓላፊ ቤት ጽሕፈት ሚኒስትሪ ኣብቲ ንኡስ ዞባ የቕሬቶም ሓላፊ ቤት ጽሕፈት ሚኒስትሪ ኣብ ንኡስ ዞባ ዳህላክ ኣቶ ሓሰን ዓሊ ቦገኑ እቲ ናይ ምጥያስ መደብ ኣብ 2019 ብሓድሽ መልክዕ ዝተኣታተወ ኮይኑ ነቶም ኣብ ዝሓለፈ ዓመት ብህቦ ቡላን ዝናብን ዝተሃስዩ ዝዓለመ ከም ዝኾነ ብምሕባር ቀጻልነት ከም ዝህልዎ ሓቢሮም ደገፍ ዝተገብረሎ ወገናት ድማ ቅድሚ ሕጂ መነባብሮም ንምምሕያሽ ብዓይነትን ገንዘብን ይጣይሱ እኳ ተነበሩ ምስ ዕለታዊ ንጥፈታቶምን ጸጋታት ከባቢኦምን ይሳነ ስለ ዘይነበረ እቲ ዝድለ ውፅኢት ከም ዘይተረኽቦ ብምዝካር በዚ ሕጂ ዝተገብረ ናይ ጀላቡ ደገፍ ግና መሰረታዊ ለውጢ ከም ዘምጽእ ዘለዎም ተስፋ ገሊጾም ጨንፈር ሚኒስትሪ ዕዮር ማሕበራዊ ድሕነትን ኣብ 2019 ኣብ ንኡስ ዞባ ዳህላክ ን10 ስድራ ቤታት ብጀላቡ ኣጣይሱ መንባሩ ዝዝከር እዩ ንኡስ ዞባ ዳህላክ ንምምሕዳራት ከባቢ ጀምሂለ ዳህላክ ከቢር ደሰ ደርቡሽትን ድሕልን ይጥርነፍ ኣብ ዞባ ደቡብ ብሰንኪ ሸረልትነት ኣብ ተጠቃምነት ዝረአ ጸገማት ምብልሻውን ንምውጋድ ውሕሉል ምሕደራ ጾሪ ስተ ማይ ቆላሕታ ክወሃቦ ጻውዒት ቀሪቡ ወኪል ኤሪና ዘርኣይ ብርሃነ ዘዳሎ ጸብጻብ ዳናይት ገብረ ህይወት
أب زوبا دبوب بجازف وصايتات زتواددت تحت قرصي قرب صروي الستماي أب زدل أقلقلوت نخهب بدرجة كم وحلول محدرة كجبرلو حلافي جنفر هبتماي أتو كبرم مسكنات أويعوم نيرينا أب زهبو حبريتا أتو خبرم أب زحلفناينات إنت عمتات أب تزوبا 450 شمونتن بدريل 340 كلتن بنايل بومبا 203 بتصحاو ساعات 50 شوعتن بموتره 80 كلتن دما بإلكتريك زسرحة من جتات ماي مسكالا أدلاي تحت أرصقوا أنت توادده 10 مئتاوي كاو بسنك دخم محدر أقلقلوت تقاريت خمسلو أرديوم كساب حجبت إحنا إذا لنا درجة نريق إننا خا بيد زسرحة كساب 420 حدا علاتات اللوانا نايدريل 450 شمونتن هان بامب 340 كلتن سولار 303 موتره كاب العلم 220 زنبرة ناب 50 شوعتن وريدنا اللوا بإلكتريك 8 كلتن بحفشة 684 سيستم زلون كرماي تواريدنا اللوا حجيت صوري ماي ستلو خنبلو نخل نحنا بمنصر اتمنجستي ابتي عدي زغبارو انفستمنت ابغمت بمتاو سخونت عدي انت هاند بامب لوا انت سولار لوا انت موتور لوا انت الكتريك لوا إلنا انت حسيبنا كسب 8 مئتاويت كاب زوادو زي سيستم زي تغيروا لله أب كلتشحن إسران سلستن زتجمرة أب 37 عدتات نزغمت أستا 35 شو حزب زقلقل 15 بروجكتات ماينة موداد مدب أب درجة مززان بيصيحو كم زلو زحبرة أتو كبرم زاقي 7 كيلوات زمن جو صحيو ساعات كم إتتخلى 54 كيلومتر تبوتات كم إتزرقحة كمون 10 شباسكاتات 4 كلتن معدل نقطاتات كم إتسرح قليسوم تشعين إسران سلسل كساب زي حجي بيزنية لنا عمل طبعا شمون تنشح وات أكل سولار تتغيلو لعلي 4 ويكا 54 كيلومتر مسمار تتغيلو مالتي أسر شي شباسكات هاد تسريحو لعلي 4 كلتن معدل نقطات كا تسريحو مالتي زي تي بزي عملت مالسا تشعين إسران سلسل كساب زي حجي زلنا استسرحة أم تجارة تاريخ الزنوارة أم الزام درجات بتصحي مالتي نتنقرب ماي زتواددلن عدتات نخواددلن وطن وصيو ببدرجو يسرحلو كم زلو زغلصه أتو كبرم زتسرح بروجكتات ماي قصالو نوتو ناي موحسن زتبالاشو نبرت ناي مقيارن حلافنت ناي تطقامه حزبي كم زخون اغنزيبوم بتدغاغامي نزغاطم بلشاوات نمفواس كم نزوباتات نزتوكلو سلطنا كم اتوهبت قيسو دما زتبالاشو سرعت قرب صوري ماي نمصغان ጨንፈር ሀብት ማይ ደገፍ ክገብር ድሉ መሃኑ አረጋጊጹ አብኑ ዞባ ቅሮራ ቅነ ውዳ በመንስያ ስራሕተኛታት መንግስትን ተማሃሮን ካብ 7 ክሳብ 10 ግንቦት ኣብ እማሚመ ብውዕውዕ መንፈስ ተኻይዱ حلف أمامته أبتنو زوبا من سي صالح محمد عثمان علاماتي ባህላውን ስነጥበባዊ ውድድራትን ካልም ሰናዶታትን ዝሓቁፈ መደብ ምሕያል ጥምረትን ሃገራውነትን ምዕቃብ ክብርታት ሕብረተሰብ ከምውን ምልዋት ተመክሮ ከም ዘጠቃል ብምግላጽ ንንጡፍ ተሳትፎ ተማሃሮ ወለዲ መምሃራንን ካልኦት ኣካላትን ወጊሱ ኣብ ጨንፈር ሃማመተ ዞባ ሰሜናዊ ቀይሕ ባህር ሓላፊ ፖለቲካን ውዳብን መንሰይ ሱሌማን ዩሱፍ ቢጊዲዩ እቲ መደብ መቕፀልታ ናይቲ ብኩልንትኑ ብቑዕ መንሰይ ምፍራይ ዝብል መደባት ማሕበር ምዃኑ ብምጥቃስ ነዚ ንስማር ብውህደት ክስራሕ ዘኻኺሮም ማሓዳሪኑ ዞባ ቅሮራ ኣቶ ኢድሪስ ዓሊ ኣብ ዝሃቦ መዛዘም ቃል እቲ መደብ ምስ ቅንያት ጽንብል መበሳሳን 3 ዓመት ናጽነት ምስልሳሉ ፍሉይ ድንቀት ከም ዝነበሮ ብምብራቕ ኣብ መጻኢ ብዝሓይለ መልክዑ ንኽውደብ ምምሕዳር ንኡስ ዞባ ካብኡ ዝሕተት ኣበርክቶ ከም ዝገብር ኣረጋጊጾም صوركم تعزت بالصعب زيناتات هاجرات وصاي كون مكتابكم كقطل دقيمه بغبر عدم زينو مسنا روير تي في ناوت لي زغوركم تعزت بسلام كتالكم ازي مسكن زينو وصاي ቻይና ሩሲያን ንግዳዊ ዲፕሎማሲያዊ ጸጥታውን ወታደራውን ዝምድናን ናብ ዝለዓለ ጥዙ ንምብጻሕ ዝወስዶ ዘሎ ስጉምቲ ዝድግፍ ስምዓት ከቲመን እዚ ስምዓት ዝተኸተመ ንናይ ክልተ መዓልታት ዑደት ሎሚ ኣብ ሰዓታት ንጎ ከተማ ቤጂንግ ዝኣተወ ፕሬዝደንት ፌደሬሽን ሩሲያ ቭላድሚር ፑቲን ምስ ፕሬዝደንት ሺ ጂንፒንግ ኣብ ዝገበርዎ ዝርብ እዩ ላዕሎት ሰመዚ ምክልኻል ጸጥታ ዲፕሎማሲ ቆጠባን ንግድን ሩሲያ
ምስ ፕሬዚደንት ፑቲን ኣብ ቻይና ከም ዝርከቡ ዝተቐሱ ጸብጻባት እዚ መርያ ናይቲ ኣብ መንጎ ክልቲአን ሃገራት ማዕቢሉ ዘሎ ጥቡቕ ሽርክነት ከም ዝኾነ ገሊፆም ህዝባዊት ሪፓብሊክ ቻይናን ሩስያን ንሓይለ ዝመፀ ምዕራባዊ ተጻብኦታት ምትሕብባርን ከሒላ ከም ዝገበረን እዩ ዝሕበር ፕሬዚደንት ፑቲን ንሓምሻይ ብረ ንፌደሬሽን ሩስያ ክምርሕ ድሕሪ ምምራፁ ናይ ፈለማ ናይ ወፃኢ ዑደቱ ብቻይና ምጅማሩ ድማ ናቱ መርኣያ ምዃኑ ይግለጽ ክልቲኦም መራሕቲ ኣብ ለካቲት 2022 ኣብ ቤጂን ኣብ ዘካየዶ ተመሳሳሊ ርክብ ዝምድና ሃገራቶም ናብ ገደብ ኣልቦ ክልታዊ ሽርክነት ንምዕባይ ከም ተሰማምዑ ዝከር እዩ ንአዘርባይጃንን ኣርሜንያን ኣብ ዘከራኽር ዞባ ናጎርኖ ካራባኽ ተዋፊሩ ጽንሐ ዓቃብ ሰላም ሰራዊት ሩስያ ተማል 15 ግንቦት ነቲ ሒዝዎ ጽንሐ ማዓስከራት ንሰራዊት ኣዘርባይጃን ረኪቡ ከም ዝወፀ ተቓሊሑ እቲ ኣስታት 2000 ዝኸውን ሰራዊት ሩስያ ካብቲ ዞባ ዝወፅእ ዘሎ ኣዘርባይጃን ነቲ ከባቢ ኣብ ወርሒ መስከረም 2023 ብዘካየደቶ ወተሃደራዊ ስርሒት ብምቁፅጻር ኣብቲ ዞባ ምስ ዝንቀሳቐስ ዝነበረ ዕጡቕ ጉጅለ ስምዕ ሰላም ስለ ዝኸተመት እዩ ምውፃእ ዓቃብ ሰላም ሰራዊት ሩስያ ኣብ መንጎ ክልቲአን ሃገራት ተበጋጊሱ ንዘሎ ዝርርብ ሰላም ድርኺት ከም ዝፈጥር እዩ ዝእመት ዘሎ እንተኾነ ግን ዓቃብ ሰላም ሰራዊት ሩስያ ንመጥቃዕቲ ሰራዊት ኣዘርባይጃን ምዕጋት ኮነ ነዚ ዝተመዛበሉ ኣርሜንያውያን ንምድጋፍ ስጉምቲ ከም ዘይወሰደ ዝወቅስ መንግስቲ ኣርሜንያ ኣባልነት ሃገሩ ካብቲ ብሩስያ ዝምራሕ ዞባዊ ጸጥታዊ ውድብ ኣባላት ሶቪየት ሕብረት ነበር ከም ዘወንዘፎ ዝከር እዩ እዚ ስጉምቲ ንኣርሜንያን ሩስያን ከም ዘቀሓሓረን ድማ ይሕበር መንግስቲ ፈረንሳ ብግዛት ሃገሩ ዝኾነት ደሴት ኒው ካሌዶንያ ዝተላዓለ ህዝባዊ ናዕቢ ካብ ቁፅጥር ወፃኢ ብምዃን ናብ ሰፍሒ ክፋልታ ደሴት ብምልሓሙ ህፁፅ ናይ እዋን ሓደጋ ድንጋጋ ኣውጁ ናብታ ደሴት ሰራዊት ከም ዝዋፍር ዝሓበረ መንግስቲ ፈረንሳ እቲ ካብ ሎም 16 ግንቦት ተግባራዊ ዝኸውን ኣዋጅ ን12 ተኸታተልቲ መዓልታት ጸኒዑ ከም ዝቕፅል ኣፍሊጡ ኣሎ በቲ ህዝባዊ ናዕቢ ብውሕዱ 4 ሰባት ከም ተቐትሉ ናማኢት ካልኦት ከም ዝቆሰሉን ሰመዚ ፈረንሳ ገሊፆ መንግስቲ ፈረንሳ በቲ ህዝባዊ ናዕቢ ኣብ መሳሚሱ ኣብታ ደሴት ኣገልግሎት ናይ ኤክስ ማለት ትዊተር ፌስቡክን ካልእ ማሕበራዊ መራኸቢታትን ናይ ምዕፃው ስጉምቲ በሙሳዱ ድማ ተጋዊሑ እቲ ህዝባዊ ናዕቢ ላዕለዋይ ኮሚሽን ምርጫ ፈረንሳ ብሕገ መንግስቲ ተሃገር የሬታ ፈረንሳ ብሕገ መንግስቲ ርእሰ ምሕዳር ለውጢ ብምግባር ኣብ ዝካየድ ምርጫ ድምፆም ናይ ዝህቡ ፈረንሳውያን ቁፅሪ ክዓቢ ድሕሪ ዘቕረቦ እማም እዩ ተበጊሶም እቲ ስጉምቲን መሰላት ደቀባት ደሴት ዝጎሲ ከም ዝኾነ ዝገለጹ ሰልፈኛታት ምብታኖም ምስ ዝተዋፈሩ ኣህዱታት ፀጥታ ከም ተጋጨው ሓያሎ ትካላት ከም ዘዕነው እውን ተሓቢሮም ኣብታ ደሴት ኣብ 1980ታት ንምሉ ናጽነት ደሴት ዝጠልብ ተመሳሳሊ ህዝባዊ ናዕቢ ከም ተላዓለ ዝክሩ ጸብጻባት ኣብ 1998 ድሕሪ ዝበፅሐ ስምዕ እቲ ሃገር ክልተ ግዜ ረፈረንደም ከም ዘካየደት ይሕብሩ ኣብ መንጎ ደቀባትን ፈረንሳውያን ሰፋሮን ዘሎ ምቅሓር ተጠቃምነት ምቕርሕን ተጠቃምነት ጸጋታትን ፍልይ ነዚ ሓድሽ ናዕቢ ካብ ዘበገሰ ጠንቂ ምዃኑ እዩ ዝግለጽ መንግስቲ ኢራቅ ፖለቲካዊ ተልእኮ ውድብ ሕብራት ሃገራት ኣብ ሃገሩ ከብቅዕ ፀዊዑ እቲ ውድብ ክሳብ መወዳእታ 2025 ቤት ጽሕፈቱ ከዓፅዩ መንግስቲ ኢራቅ ኣብ ዝሓለፈ ሳልሲ ወግዓዊ ሕቶ ኣቕሪቡ ዘሎ ባይቶ ፀጥታ ሕብራት ሃገራት ነቲ ሕቶ ክሳብ መወዳእታ ናይዚ ወርሒ ምላሽ ክህበሉ ድማ እቲ መንግስቲ ኣተሓሳሲቡ ኣሎ እቲ ተልእኮን መንግስቲ ኢራቅ ኣብ ፖለቲካዊ ጉዳያት ደገፍ ንምሃብ ኣብ 2000 ይቕሬታ ኣብ 2003 ከም ተጀመረ ጸብጻባት ይጠቕሱ حورات هاجرات ኣብ ልዕሊ ኢራቅ ንዝተኻየደ ወራር ኣሜሪካ ኢዱ ጣሚሩ ምዕዛቡ ካብ ሓያሎ ወገናት ተቃውሞ ክገጥሞ ጸኒሑ ኣሜሪካ ብ2003 ዘካየደቶ ወራር ኣሽሓት ኢራቃውያን ከም ተቐትሉን ኣብታ ሃገር ዓሚቕ ፖለቲካዊ ወተሃደራዊ ጸጥታዊ እንቅልውላው ከም ዘስዓበን ጸብጻባት ይረዱ ኣሜሪካ ኣብዚ እዋን እዚ ኣብ ኢራቅ ልዕሊ 900 ወተሃደራት ኣዋፊራ ከም ዘላ ዝፍለጥ ኮይኑ መንግስቲ ኢራቅ እቲ ወተሃደራዊ ወፍሪ ከብቅዕ ወሲኑ ከም ዘሎ ይሕበር ኣብ 2023 ብደረጃ ዓለም ሰንኪ ባህርያዊ ሓደጋታትን ጸጥታው ዘይምርጋን ኣብ ውሽጢ ዓዶም ናይ ዝተመዛበሉ ሰባት ቁፅሪ ናብ 76 ሚልዮን ከም ዝበለጸ ጸብጻባት ሓቢሩ بمسارتهم تصابات عبز حلف عامت أساس 8 مليون سوات بسنك بحرية وحركات أساس 68 مليون دما بقيتشتن تصاو زي مرقان كم تمزاول تفليتو إذا هذا مود أتاكلتشن عشران كلتان أساس 7 مليون كم زنبرو يزقلت كتر تمزابل تطراي زي كونت أميهم نايز حرو سوات كترون بنهاري وسخ كم زلو تصابات ودو حورات هاكرات يتوصو
قديات نمردا زوتو هاجراو مبصعاتات فرقون كم زي تكبر اتوم تصاوات بتوساخي يردو كوتوبا جابان اب قدامي ربعي 2024 كم زن قلقله ساسيكاوي تصاوات حبيرهم بز مسر جامله هاجراو اتو جابان كاب طرقسا ميازيا اب زنبره غيزه ببادون تشدش ميتاوت كم زغودله تفلتو اتو كوتوبا بمودات ربعي ناي زحلف عامتون بتمساساله هازغوديلو منبارو ذكر كوينو ازين خلت تخطاتر ربع عام زصعبه منقلقال اب لعل زيكاتاتن افريتن شغلوت فطيرلو اب سفلالي هاجرات زخص زلو كوتوبا منقلقال كوتوبا عالم ناب درجه زحتال كورودو كم زغل اغراو معكن غنزبن بانك عالمن كطنقو صنيحمالو اتوم هاجراون تكالات كوتوبا عالم 2024 تحوت متن عبيت كمزغو كم زخليو زغمتو زلو كلماوي ممزوالن صتاوي قلولاواتن كاب قند طنقታት ናይ ተቆጠባው ክስተት ምዃኖም ኪላታት ይሕብሩ ኣብ ቺለ ተኸሲቱ ዘሎ ከቢድ ቀዝሒ ዝዓብለሉ ኩነታት ኣየር ንዕለታዊ መነባብሮ ዜጋታት በኣሉታ ከም ጸልዎ ተቃሊሑ እቲ ኩነታት ኣየር ኣብ ዝሓለፈ 75 ዓመታት ኣብ ወርሒ ግንቦት ካብ ዝተመዝገበ ዝተሓተ ምዃኑ ዝሓበሩ ሰመዝ ቺለ እቲ ኩነታት ኣየር ክሳብ ወርሒ ሓምለ ክቕጽል ተኽእሎ ከም ዘሎ ዝእምት تنبيت كونتات عير بمهلاو زيغاتات كاب صعبيناتون مكلخال سقومتي كوسدو تصويعو مالو اب سفيح كفال ماكلاي شنختا هاجر تحتي 1 ديجري سنتيغريد زحلي بمسغابو تصصابات مترولوجي نطرو منغسي تشيله بتي كونتات عير بالوتان ستصول وغنات مدغاف سقومتي كوسد تزاز متحلافو دما تحبيرون زينا نمزامار سازينا كدغملكم ابينو زوبا فعبت وفر كتاب نيفين روبيلان لعلي 96 ميتاي تعود ኤርትራውያን ነበርቲ ዶብ ሱዳን ጀርመን ሽወደንን ኢጣሊያን ንጥፈታት ህዝባዊ ዲፕሎማሲ ካይዶም ኣብ ዞባ ደቡብ ብማለማን ምድላው መግብን ዝሰልጠና ለይቲ ስድራ ተመሪቐ ኣብ ዜናታት ወጻኢ ቻይናን ሩስያን ንግዳዊ ዲፕሎማሲያዊ ጸጥታውን ወተሃደራዊ ዝምድናን ዝድርድር ስምዓት نأذربيجان أرمينيا نبذكر آخر زوبا ناغورنو كاراباخ توافير صنع عقاب سلام سراويت روسيا كم زوجة تغالبه منغسي فرنسا بدسيت نيو كاليدونيا خصوص ناي وان حدقا دنقاقل صغوركم تعزتنا الساعة استدالو زيناو من سناو رابزي فتسام سلام كتالكم عزيزي مسكن سلام